ከማንሲ ብጣዕሚ እየ ዝግረም፣ ኣዝየ ኸኣ ዝሕጎስ። መመሊሱ ኸኣ ባርኾም ኣሎ እሞ ኩላህና እስኪ ብሕጉስ መንፈስ ኮይና ነጣቕዓሎም። ጎይታ ይባረኽ። ብጣዕሚ እየ ዝግረም። ጎይታ ይመስገን። ሮቤል ሓወይ ከኣ ዘገርም ናይ ቀደም መዛሙር ሕያዋይ ጓሳ ከዘኻኽረኒ ጸኒሑ እሞ ብጣዕሚ ትሕጎስ። ኣብዚ ምሳና ምህላውካ ኣዝየ ሕጎስ። ሓደሽቲ ከኣ በዝሑልና ኣለዉ። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ሕጂ ድማ ካብ ርእሰይ ዘይኮነስ ካብ እግዚኣብሔር ክወጽእ እቲ ቃል ሓጺር ጸሎትን መዝሙርን ሰለስተ ግዜ ዘሚርና ናብቲ ቃል ክንኣቱ ኢና። እግዚኣብሔር ይባረኽ። ጎይታ ይባረኽ። ተዛረበኒ ክሰምዓካ፣ ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ተዛረበኒ ክሰምዓካ፣ ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ሓንቲ ናይ መወዳእታ። ተዛረበኒ ክሰምዓካ፣ ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ንጸሊ። እግዚኣብሔር ኣምላኽ፣ ከማኻ ዝበለ ዓብዪ ኣምላኽ የለን። ክትጅምርን ክትውድእን ኩሉ ትፈልጦ። ኣብ መንጎ ዘሎ ነገራት ኩሉ ሓሳባት ንስኻ ትፈልጦ። ኩሉ ሃቐናታት ንስኻ ትምርምሮ። እግዚኣብሔር፣ ኣጻብዕካ ኣስኣሰር ንዓኻ ድበጽሕ ወላ ሓደ የለን። እግዚኣብሔር ኣምላኽ፣ ሰማይን ምድርን ምስክር ትገብሮም። ኩሎም ኣገልገልትኻ ድማ ብኣኻ ይዛረቡ። ኣብ ሓጎስ ትነብር፣ ብሓጎስ ድማ ሰብ ትመልእ። ከማኻ ዝበለ ዓብዪ ኣምላኽ እሞ መን ኣሎ? እግዚኣብሔር ኣምላኽ፣ ኣእምሮ ደቂ ሰባት ትሕድስ። መመሊስካ ድማ እግዚኣብሔር ካብቲ ጽቡቕ ናብቲ ዝበለጸ ጽቡቕ ትሕልፍ። እግዚኣብሔር፣ ንስኻ ኣዚኻ ዓብዪ ኢኻ። ኣእምሮና እኳ ክበጽሓካ ኣይክእልን። ንፈልጥ ኣለና እንዳበልናስ ዘይንፈልጥ ምዃንና ድማ ተረድአና። እግዚኣብሔር ኣምላኽ፣ ቃልካ ንጅምሮ እሞ መመሊሱ ድማ ከም ውቅያኖስ፣ ካብ ውቅያኖስ ንላዕሊ ይኾነና። እግዚኣብሔር ኣምላኽ፣ ንስኻ ትዛረብ፣ መን እሞ እዩ ዘይሰምዕ? እቲ ዘይሰምዕ ድማ እግዚኣብሔር፣ ንስኻ እቲ ሓያል ዝኾነ ቅልጽምካ ይርኢ እሞ ብኣኻ ድማ ይግረም እግዚኣብሔር። እግዚኣብሔር ኣምላኽ፣ ሎሚ ንዛረቦ ዘረባ ዘበለ ኩሉ ኣእዛንና ክሰምዓኻ፣ ኩሉ ድማ 30፣ 60፣ 100 ክፈሪ ብስም የሱስ እጽሊ። የሱስ፣ ንስኻ ተገለጽ። ቃልካ ይምጻእ። ልቢ ሰብ ይርታዕ። ልብና ኩሉ ይረታዕ እሞ ንኣኻ ንተኣዘዝ። ካባና ምንም ነገር ጽቡቕ የብልናን። ጽቡቕ ዘበለ ኣባኻ ጥራሕ እዩ ዝርከብ። ንስኻ ተገለጽ። ብስም የሱስ ጸሊና። ኣሜን። እግዚኣብሔር ይባረኽ። ኣርእስቲ ናይ ሎማዓንቲ ክቡር ሓሳብ ዝብል እዩ ኣርእስተይ። መበገሲ ጥቕሰይ ድማ ኣብ ትንቢት ኢሳያስ ምዕራፍ 32 ቁጽሪ 8። መብዛሕትኹም ትፈልጥዋ ኢኹም እታ ቃል፣ ወይ ኩልና ንፈልጣ ኢና እታ ቃል። እግዚኣብሔር ይመስገን። እንታይ ትብል? ኣብ ገጽ 718 ኣብ ብሉይ ኪዳን ኣላ። ምዕራፍ 32 ቁጽሪ 8 ትንቢት ኢሳያስ። ክቡር ሰብ ግና ክቡር ሓሳብ ይሓስብ፣ ኣብ ክቡር ነገር ከኣ እንታይ ይገብር? ይጸንዕ። እስኪ ብሓደ ኮይንና ንበላ። ክቡር ሰብ ግና ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ። እግዚኣብሔር ይመስገን። እግዚኣብሔር ኣብ ኩሉ መዳያቱ ክቡር እዩ እቲ ሓሳቡ። ኣበይ ንሪኦ መስለኩም? ኣብ ምድሓንና ንሪኦ። ኣዝዩ ክቡር ሓሳብ ከም ዝሓስብ እግዚኣብሔር። ስለዚ እንታይ ይገብር? ክቡር ሓሳብ ዘለዎም ኣገልገልቲ ኣብ ማሕበር ኣምላኽ ይልእኽ። እዞም ክቡር ሓሳብ ዘለዎም ኣገልገልቲ ድማ ብኣርባዕተ መገዲ ይግለጹ። ገሊኣቶም እንታይ ይኾኑ መስለኩም? ኣብ ኣርባዕተ ዓይነት ኣተሓሳስባ ዘለዎም ገይሩ ይገልጾም። ገሊኣቶም፣ እንግሊዝኛ ሓደ ሓደ ግዜ ተተጠቀምኩ ቅር ኣይበልኩም፣ እግዚኣብሔር ይባረኽ። ናይ ምፍጣር ክእለት ዘለዎም፣ ናይ ምፍጣር ሓሳብ ዘለዎም ሰባት ወይ ከዓኒ ክሪኤቲቭ ማይንድ ዝበሃሉ ሰባት የቐምጥ ማለት እዩ። እዚኣቶም ኣዝዮም እዮም ዘደንቑኻ። ናይ ምፍጣር ነገር ኣለዎም። ሓደ ነገር ርኢ ኣቢሎምሲ ኣብ ኣእምሮኦም እንታይ ይገብር? ነቲ ዕዮ ኣምላኽሲ ናይ ምፍጣር ነገር ይህቦም። ዋላ ኣብ ምድሪ ተሪኢኹሞም ምድራዊ ሓሳብ ደኣ ኮይኑ ከይትብሉኒ እምበር፣ ነዛ ሴልፎን ንኽፈጥርዋ ስቕ ኢላ ኣይኮነትን መጽያ። ኣብ ሓሳቦም እንታይ ይገብር እግዚኣብሔር? የቐምጥ ማለት እዩ። ዝኾነ ኣቕሓ ናይ ምፍጣር ክእለት ዘለዎም ሰባት የቐምጥ ማለት እዩ። ነታ ቤተ መቕደስ ናይ ሰሎሞን ክስራሕ ከላሲ ዝተፈላለየ ነገር ናይ ምፍጣር ክእለት ዘለዎም፣ ክቡር ዝኾነ ሓሳብ ዘለዎም የቐምጥ ማለት እዩ። እታ ካልኣይቲ ድማኒ፣ ገሊኣቶም ድማ እግዚኣብሔር ኣገልገልቲ እንታይ ይሰድድ? እቲ ዓሚቕ ሓሳብ ዘለዎም ሰባት። ተኣተኻስ ኣብ ውሽጦም ኣቲኻ ተበርበርካዮስ መመሊሱሲ ዝዓሞቐ ሓሳብ ጥራሕ ትረክብ። ሕጂ ክሕዞም እየ እንተበልካስ እንደገና ዓሚቕ ሓሳብ ኣትዉ። ሕጂ ንዓኻ እንታይ ይገብሩኻ? ዋው፣ ዘገርም ነገር እዩ። ሕጂ እዞም ዓሚቕ ሓሳብ ዘለዎም ሰባት ብዙሕ ግዜ ተሪኢኹሞም ናይ ጽሞና ግዜ ኣለዎም። ጽሞና ግዜ እንታይ ማለት እዩ? ብሕት ዝበለ ቦታ ኣለዎም። ብሕት ዝበለ ቦታ ከዱ እሞ እንታይ ይገብሩ? ምስ ኣምላኽ ይዘራረቡ ማለት እዮም። ነቢ ዳንኤል ከምኡ ዓይነት ነገር ነይርዎ። በይኑ ብሕት ኢሉ ምስ ኣምላኽ ዝዛረቦ ናይ ጽሞና ግዜ ነይርዎ። እንታይ ይገብር? ይኸይድ እሞ ምስ ኣምላኽ ብሑት ዝኾነ ነገር ምስ ኣሕለፈሲ እንታይ ይህቦ እግዚኣብሔር? ዘገርም ዓይነት ሓሳብ ኣብ ውሽጡ የቐምጥ ማለት እዩ። እቶም ሳልሳይ ድማ ዝገርመኩም፣ እንግሊዝኛ ክጥቀም ተፈቒድኩምለይ፣ ስልታዊ መገዲ ወይ ከዓ ስትራቴጂክ መገዲ ዘለዎም እዮም። ኣብ ውትድርና ዓለም እንተ ደኣ ሪኢኹም፣ ሓደ ኣዛዚ ናይ ውትድርና ጽቡቕ ስትራቴጂ እንተ ደኣ ኣውፂኡ እንታይ ይኸውን? ንዓወት ይዕወት ማለት እዩ። ሕጂ ናይ ንድፊ ሓሳብ ዘለዎም ሰባት ኣብ ማሕበር ይልእኽ። ፕላን ናይ ምግባር፣ ሕንጻጽ ናይ ምውጻእ፣ እቲ ሕንጻጽ ድማ ከመይ ገይሩ ናብ ጽቡቕ ከም ዝበጽሕ፣ እዚኣቶም ድማ የቐምጦም እግዚኣብሔር። ሕጂ ኩላትና በበይኑ ዓይነት ሓሳብ የቐምጥ ማለት እዩ። እቶም ራብዓይ ሓሳብ ዘለዎም ድማ ኩሉ ግዜ ሽግር ክንሓልፍ ከለና ናይ ሽግር ምፍታሕ ክእለት ዘለዎም ሰባት የቐምጥ፣ ወይ ከዓኒ ክሪቲካል ቲንኪንግ ዘለዎም ሰባት። ሽግር ዘይመጾ ሰብ የለን። ሽግር ክመጾ ከሎ ግን ናብኣቶም ኪድ ተልካስ እታ ሽግር ከመይ ገይሮም ከም ዝፈትሕዋ፣ ኣበይ ከም ዘእትዋ፣ ከመይ ገይሮም ከም ዝሰኽዕዋሲ ትግረም ማለት እዩ። ካልእ ሰብ ክገብሮ ዘይክእል ኣብኣቶም ጥራሕ ዝግለጽ ኣሎ። ክቡር ሓሳብ ኩሉ ግዜ እንታይ ይገብር? ነቲ ናይ እግዚኣብሔር ሕንጻጽ እንታይ ይገብሮ? ናብ ዕላምኡ የብጽሖ ማለት እዩ። እዞም ኣርባዕተ ዓይነት ሰባት ኣብ መጽሓፍ ቅዱስ ንሪኦም ኢና ማለት እዩ። ገሊኣቶም ሓንቲ ጥራሕ ትህልዎም፣ ገሊኣቶም ክልቲኤን፣ ገሊኣቶም ድማ ኣርባዕቲኤን ይህልዎም ማለት እዩ። ሃዋርያ ጳውሎስ እዘን ኣርባዕተ ከመይ ገይረን ከም ተሸለመ ናይ ጳውሎስ ብጣዕሚ እዩ ዝገርመኒ። ኣርባዕቲኤን እግዚኣብሔር ሂብዎ ነይሩ ማለት እዩ። ናይ ምፍጣር ክእለት ነይርዎ። ሓደ ነገርሲ ርኢ ኣቢሉስ ናይ ምፍጣር ክእለት ነይርዎ። ኣብ መጽሓፍ ቅዱስ ግዜ ተለና ከነንብቦ ኢና ማለት እዩ። ክቡር ሓሳብ እንተ ደኣ ሃልዩ፣ ብኣንጻሩ ድማ ሕሱር ዝኾነ ሓሳብ ድማ ኣሎ። መብዛሕትኡ ግዜ እቲ ክቡር ሓሳብ፣ ሕሱር ሓሳብ፣ ጽቡቕ ኮይኑ ክስምዐካ ዝኽእል ክቡር ሓሳብ ኣሎ፣ ግን ድማ ሕሱር ክኸውን ይኽእል እዩ። እዚኣ ከም መረዳእታ ከቕርባ ክትርድአኩም። ሰለስተ ነጋዶ ነይሮምሲ፣ እዞም ሰለስተ ነጋዶ ናይ ጎማ ንግዲ ኣውፂኦም ማለት እዩ። ሕጂ እዛ ናይ ጎማ ንግዲ ዘውፅዋ፣ ጎማ ናይ መኪና ንግዲ ነይርዎም። እዛ ናይ ጎማ ንግዲ ዘውፅዋ ተቐዳማይ እንታይ ገይሩ? ኣድቨርታይዝ ክገብር ከሎ እንታይ ገይሩ መስለኩም? ኣነ ብሉፅ ዝኾነ ጎማ ናይ መኪና ኣለኒ። እዚ ብፅባቒኡ ኣዝዩ ዝተፈልጠ ቁፅሪ 1 ዝኾነ ጎማ ኣለኒ ኢሉ ንግዲ ውፅኡ ማለት እዩ። እቲ ካልኣይ ድማኒ ንግዲ ከውፅእ ከሎ እታ ናይ ጎማ ርሕቕ ዝበለት ቦታ እያ ነይራ። ኣነ ከዓኒ ብሉፅ ጥራሕ ዘይኮነሲ እቲ ብሉፅ እሞ ግደፍዎ ኣዝዩ ሕሱር ብዝኾነ ዋጋ ክትረኽብዎ ኢኹም። ቁፅሪ 2 ተባሂላ ድማ ቁፅሪ 2 ገይርዋ ማለት እቲ ሓደ ቁፅሪ 1፣ እቲ ሓደ ቁፅሪ 2። እቲ ሳልሳይ ነጋዲ ግን በሊሕ እዩ ነይሩ፣ ግን ሕሱር ሓሳብ እዩ። ክቡር ሓሳብ ኣይኮነን። እንታይ ገይሩ? ናይዚ ቁፅሪ 1ን ናይዚ ቁፅሪ 2ን መእተዊ እዚ እዩ ኢሉ ቁፅሪ 3 እያ እዚኣ። በዚኣ ገይርኩም ኢኹም ነቲ ቁፅሪ 1ን ነቲ ቁፅሪ 2ን ተኣትዉ ኢሉ፣ ተረዲኣትኩም ዶ? ኢሉ ወፂኡ ማለት እዩ። ሕጂ ክቡር ሓሳብ ዝመስል ሕሱር ሓሳብ ኣሎ። ሰይጣን ክፍትና ከሎ ንሄዋን ክቡር ሓሳብ ዝመስል ገይሩ እዩ ኣስሒትዋ። እንታይ ኢልዋ? ኖ ኖ፣ ንስኻትኩም እንታይ ክትኮኑ ኢኹም ኢልዋ? ከም ኣምላኽ ክትኮኑ ኢኹም። ሕጂ ከም ኣምላኽ ምዃን እንታይ ገይርዋ? ውሽጣ እቲ ሓሳባት ተእትዩላ። ዋ፣ ከም ኣምላኽ ተኾይነ ደኣ እሞ ፅቡቕ ማለት እዩ ኢልካስ ንኽትሓስቦ ሕሱር ዝኾነ ሓሳብ እዩ፣ ግን ክቡር ዝመስል ኣእትዩላ ማለት እዩ። ሕጂ ኩሉ ግዜ ድሕሪ ውድቀት ድማ ኣብ ውሽጥና ዝተኣልመ ሕሱር ዝኾነ ሓሳባት ኣሎ። እግዚኣብሔር ግን ከመይ ይገብር መስለኩም? ነቲ ሕሱር ሓሳብ ብክቡር ሓሳብ ገይሩ እዩ ዝቕይሮ ማለት እዩ። ክቡር ሓሳብ መበገሲኡ ካብ ምንታይ ይጅምር እንተ ደኣ ኢልና፣ ክቡር ሓሳብ እቲ ዘገርመኩም ነፃነት ወይ ከዓ ሓርነት ንሓደ ሰብ ክፈጥሮ ከሎ ዝሃቦ እግዚኣብሔር ሓሳብ እዩ። ሓሳብ ኣነ እንታይ ሓስብ ኣለኹ ማንም ሰብ ኣይፈልጥን እዩ። ገለገለ እዋን ንገለገለ ኣገልገልቲ ይህቦም እዩ፣ ምግላፅ ይህቦም እሞ እንታይ ከም ትሓስብ ዘለኻ ከማን፣ ግን ኣብ ሓደ ሓደ እዋናት ጥራሕ እዩ ዝህቦም። እቲ ሓሳበይሲ ንዓይ እዩ፣ ሓራ ምዃነይ ዝገልፃ። እንታይ ይሓስብ ከም ዘለኹ ሕጂ ንገሩኒ እንተትብለኩም፣ ወላ ሓደ ሰብ ዝገልፀለይ የለን፣ ኣንለስ እግዚኣብሔር ገሊፅልኩም ተዘይተዛሪብኩም ማለት እዩ። ስለዚ እቲ ክቡር ሓሳብ ክቐምጥ ከሎ ኣብ ሰብ እንታይ እዩ ዝደሊ ማለት እዩ? በቲ ክቡር ሓሳብ ጌርካስ ከተገልግል ኢሉ እዩ ዝበካ። ሒዝካዮ ኮፍ ክትብል ትኽእል ኢኻ እቲ ክቡር ሓሳብ ማለት እዩ። ኣብዛ ጥቕሲ ዘንበብክዋ ክቡር ሰብ ክቡር ሓሳብ ይሓስብ ክብል ከሎ እቲ ናይ እግዚኣብሔር ሓሳብ እዩ ዝሓስብ። እቲ ጽቡቕ ነገር ዝብሎ እግዚኣብሔር እዩ ዝሓስብ። እቲ ዝኸበረ ነገር እዩ ዝሓስብ። እስራኤላውያን ሓንሳእ፣ ክልተ ሳዕ፣ ሰለስተ ሳዕ ብዙሕ እዋን እንታይ ይገብሩ ነይሮም? እቶም ገለገለ ገዲፍካ ካብቲ ክቡር ሓሳብ ወፂኦምሲ ናብቲ ሕሱር ሓሳብ ይኣትዉ። እቲ ሕሱር ሓሳብ ምስ ሓሰቡ ድማ እግዚኣብሔር ኣብዚ ክዛረቦም ከሎ ኖ ኖ፣ ክቡር ሓሳብ ደኣ ሕሰቡ ኢልዎም ማለት እዩ። እታ ካልአይቲ ሓድሽ ኪዳን ከይድና ክንሪኣ ኢና። ኣብ ሓድሽ ኪዳን ኣብ መልእኽቲ ጳውሎስ ናብ ሰብ ፊልጲ ምዕራፍ 4 እቲ ክቡር ሓሳብ ዝብሎ እግዚኣብሔር ብሽዱሽተ መገዲ ገሊጽዎ ኣሎ። መልእኽቲ ጳውሎስ ናብ ሰብ ፊልጲ ምዕራፍ 4 ኣብ ገጽ 216 ኣላ፣ ኣብ ሓድሽ ኪዳን ማለት እዩ። ሕራይ፣ ቁጽሪ 8። ብዝተረፈስ ኣሕዋተየ፣ ሓቂ ዘበለ ሓደ፣ ርዝነት ዘለዎ ዘበለ ክልተ፣ ቅኑዕ ዘበለ ሰለስተ፣ ንጹህ ዘበለ ኣርባዕተ፣ ተፈታዊ ዘበለ ሓሙሽተ፣ ጽቡቕ ወረ ዘለዎ ዘበለ ሽዱሽተ፣ ገለ ደግነት እንተኾይኑ፣ ሕጂ እዚአን ሽዱሽተ እዩ ገሊጹ ዘሎ። ገለ ደግነት እንተኾይኑ፣ ገለ ንእዶው እንተኾይኑ፣ ብኡ እንታይ ግበሩ? ሕሰቡ። ሕጂ እታ ትግርኛ ኣብዚኣ ርዝነት ዘለዎ ዘበለ ትብል ዘላ ክቡር ሓሳብ እያ ትትርጎም። ክቡር እያ ትትርጎም እታ ቃል ማለት እዩ። ረዚን ዝኾነ ሓሳብ ወይ ከዓ ክቡር ሓሳብ ዘለዎ ሓደ ኣማኒ እዘን ሽዱሽተ ነገር እንተ ደኣ ሃልየንኦ ክቡር ዝኾነ ሓሳብ ይሓስብ ማለት እዩ፣ ወይ ከዓኒ ብሉጽ ዝኾነ ሓሳብ ይሓስብ። እታ ቁጽሪ 8 ዘላ እንተሪኢኹማ ብዛዕባ ሓሳብ እያ ትዛረብ። እታ ቁጽሪ 9 ዘላ ውርድ እንተኢልኩም ከዓ ብዛዕባ ተግባር እያ ትዛረብ። ሓሳብ ዶ ይቕድም ተግባር? መጀመርያ ትሓስቦ፣ ደሓር ትትርጉሞ። ናብዚ ቤተ ክርስቲያን ሲ ክኸይድ እየ ኢልኩም ስለ ዝሓሰብኩም ኢኹም መጺኹም ሓቀ። መጀመርያ ምስ ተገለጽኩም ኣብዚ ኮንኩም እንተሓሲብኩም ሓቀ። ሕጂ መጀመርያ ትሓስብ ኢኻ። ሕጂ ምስ ሓሳብካ ትኽክል ምስ ዝኸውን ኢኻ፣ ቅኑዕ ምስ ዝኸውን እንታይ ትገብር? እቲ ተግባርካ ኸ ቅኑዕ ይኸውን ማለት እዩ። ኣብ ትግርኛና ጽቡቕ ኣይጸሓፉልናን ኣለዉ፣ እግዚኣብሔር ይመስገን። ከመይ ከም ዝኾነት ኣይተረዳእትነን ክትከውን እያ ትኽእል እያ። ግን ኣብ መክብብ ምዕራፍ 10 ቁጽሪ 2 እንታይ ኢሉ ኣሎ ሲ፣ እቲ እንግሊዝኛ ክዛረብ ከሎ ሲ፣ ትኽክለኛ ሓሳብ ናብ ቅኑዕ ወይ ከዓ ናብ ዕዉት ዝኾነ መገዲ የምርሕ ኢሉ። እ? ቅኑዕ ዝኾነ ሓሳብ እንታይ ይገብረካ? ወይ ክቡር ዝኾነ ሓሳብ ናብ ምንታይ? ናብ ዕዉት ዝኾነ ሓሳብ የእትወካ ይብል ማለት እዩ። ስለዚ ኣነ ንስኹም ሎማዓንቲ እግዚኣብሔር ዝደልየና ዘሎ ኣብቲ ክቡር ዝኾነ ሓሳብ ክንሓስብ፣ ክንሓስብ ጥራሕ ዘይኮነሲ ኣብኡ ኸዓ ክንጸንዕ ይደሊ። እንታይ እዩ እቲ ክቡር ሓሳብ? መኪና ምዕዳግ፣ ገዛ ምግባር፣ እሱ ድዩ እቲ ክቡር ሓሳብ? እ? ኣይኮነን ኣሕዋተይ። ንሱ እቲ ካልኦት ከማንቶም ዘይኣመንቲ ክገብርዎ ይኽእሉ እዮም። ንሱ እግዚኣብሔር ክቡር ሓሳብ ዝብሎ ኣየናይ እንተኢልኩም፣ እ? እቲ መንግስቲ ኣምላኽ ንዕኡ ምጉያይ እዩ እቲ ክቡር ሓሳብ ዝብሎ። እታ መንግስቲ ኣምላኽ ድማ ክትጉየየላ ትኽእል ነገር ብዙሕ ቨርቹስ ወይ ከዓ ብዙሕ ጽቡቕ ዘበለ ነገራት ገሊጹና ኣሎ። ሓንቲ ካብኣተን ትሕትና እያ። ሕጂ ክቡር ሓሳብ ኣነ ክሓስብ እየ እንተ ደኣ ኢልኩም፣ ባዕሉስ ምጽእ ዝብል ነገር ኣይኮነን። ኣንቶይ፣ ፓስተር መስፍን እንታይ ይብል ነይሩ ሲ? ሓደ ሓሳብ ምዃን መን ይጸልእ? ሓደ ልቢ፣ ሓደ ሓሳብ። ኤርትራውያን፣ ኢትዮጵያውያን፣ ኩሉ ዓይነት ሰብ ሓደ ሓሳብ ኮይኑ፣ ሓደ ኣማኒ ሲ ኮይንና ተንርዕምስ መን ሞ ምጸልአ እዚ? ግን እቲ ሓደ ሓሳብ ክሓስባ ከለኹስ እንታይ ማለት እያ? እቲ ሓደ ሓሳብ ክብርቲ ሓሳብ እያ እሳ። ሓደ ሓሳብ ንኹን፣ ሓደ ልቢ ንኹን። ብዙሕ ግዜ ተደጋጊማ ኣላ እዚኣ። ሕጂ ከመይ ኢላ ትመጽእ ምስ በልና፣ ጳውሎስ ኣብ ሓንቲ ክፍሊ ብኣርባዕተ መገዲ እያ ትመጽእ። ሓደ ሓሳብ ክንከውን እንተ ደኣ ደሊና፣ እዘን ኣርባዕተ ነገር ተዘይጌርና ሓደ ሓሳብ ክንመጽእ ኣይንኽእልን ኢና። እንታይ ኢሉ ኣሎ መልእኽቲ ጳውሎስ ምዕራፍ 2፣ እትው ምስ በልና፣ መልእኽቲ ጳውሎስ ናብ ሰብ ፊልጲ ምዕራፍ 2 እትው ክንብል ከለና፣ ኣርባዕተ ነገር ክቡር ሓሳብ ወይ ከዓ ሓደ ሓሳብ ንኾነሉ መገዲ ነጊሩና ኣሎ። እዘን ኣርባዕተ ተዘይጌርና ሓደ ሓሳብ ክንከውን ኣይንኽእልን ኢና ማለት እዩ። እታ ቀዳመይቲ እምበኣርሲ ቁጽሪ 1፣ መልእኽቲ ጳውሎስ ናብ ሰብ ፊልጲ ምዕራፍ 2 ቁጽሪ 1፣ እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ ክልተ፣ ወይስ ገለ ሕብረት መንፈስ ሰለስተ፣ ወይስ ገለ ምሕረትን ድንጋጸን እንተሎ፣ እታ እንተሎ ትብል ፈርስት ኮንዲሽን እያ ኣብቲ ግሪኽ። እንተሎ ዘይኮነ ክትርጎም ዝግባእሲ ስለ ዘሎ፣ ሲንስ እያ ክትርጎም ዝግባእ ነይሩ ማለት እዩ። ብሓንቲ ሓሳብ ብምዃንኩም። ሪኢኹማ ዶ? ብሓንቲ ሓሳብ ብምዃንኩም። ብሓንቲ ሓሳብ ዝገብረኹምሲ ምጽንናዕ ብክርስቶስ እንተለኩም፣ ደበሳ ናይ ፍቕሪ ብክርስቶስ እንተለኩም፣ ሕብረት ምስ መንፈስ ቅዱስ እንተለኩም፣ ምሕረትን ድንጋጽን እንተለኩም ጥራሕ ኢኹም ሓደ ሓሳብ ትኾኑ። እዘን ኣርባዕተ ተዘይሃልየን ሓደ ሓሳብ ክንከውን ኣይንኽእልን ኢና። ሪኢኹም? ሕጂ እዘን ኣርባዕተ ክህልዋ ኩሉ ግዜ ክንጽዕት ይግባእ። ናትና ምጽንናዕ ብክርስቶስ፣ ደበሳ ናይ ፍቕሪ፣ ናይ ክርስቶስን ናይ መንፈስ ቅዱስን ነገር ክህልወና ይግባእ ማለት እዩ። ሓደ ሓሳብ ክንከውን ክቡር ሓሳብ እዩ። ሓደ ክንከውን ናይ እግዚኣብሔር ድላይ እዩ። ሓደ ኮይንና ክንከይድ ናይ እግዚኣብሔር ድላይ እዩ ማለት እዩ። እዚ ኢለ ናብቲ ኩሉ ግዜ ደስ ዝብለኒ፣ ድምድም ከብል ከለኹ ሓሳበይ የሱስ ከይጠቐስኩ ክኸይድ ኣይደልን እየ። የሱስ ግዴታ፣ የሱስ ኩሉ ግዜ እቲ ጽሑፋት ናብ መን ጥራሕ እዩ ከመልክት ዘለዎ? ናብ የሱስ ጥራሕ እዩ ከመልክት ዘለዎ። እቲ ካልእ ኩሉ ተበልናዮ ሰብ ተጸዋዕና ከም የሱስ ግን ስለ ዘይንረክብ ናብ የሱስ እየ ክመርሐኩም። የሱስ ክቡር ሓሳብ ስለ ዝሓሰበ ካብ ሰማየ ሰማያት ናብ ምድሪ እንታይ ገይሩ? ወሪዱ። ክቡር ሓሳብ ስለ ዝሓሰበ እዩ። ኣነን ንስኻትኩምን እንታይ ክንረክብ? መንግስቲ ኣምላኽ ንኽንኣቱ። ክወርድ ከሎ ዘገደዶ ሰብ የለን። ብምርጭኡ እዩ ወሪዱ። ሓዝዋ እዚኣ። ብምርጭኡ እዩ ወሪዱ። እግዚኣብሔር ኣቦን እግዚኣብሔር መንፈስ ቅዱስን እንታይ ኢሎሞ? ልኢኾሞ። ክንደይ ኢና ክንለኣኽ ከለና ርእስና ንሓክኽ? ንዓና ደይጥዕመና እንተኾይና። የሱስ ሲ ኣብ ሰማያት ኣብቲ ዙፋን ኣምላኽ እንተ ደኣ እትው ኢልካ ቁሩብ ጭልፋ ኣብ ራእይ ዮሃንስ ምዕራፍ 21 ምዕራፍ 22 እቲ ዙፋን ኣምላኽ ከመይ ከም ዝመስል ነጊሩና ኣሎ። ገለ ክፋሉ ኢሳያስ ምዕራፍ 66 እውን ኣሎ። ግን እቶም ቅዱሳት መላእኽቲ ሲ እንዳሰገድሉ፣ ስቓይ የለ፣ ሕማም የለ፣ ሽግር የለ፣ መርገም የለ፣ ጥዑም ዝኾነ ንጹህ ቦታ፣ እዚ ዝረስሐ ነገር የለ። ጽባቐኡ ኸዓ ኣዝዩ ዘገርም። እታ ናይ መጨረሻ ክንኣትዋ ደልይዋ ዘሎ ብናይ ሕሳብ መልክዕ ክገልጽዋ ከለዉ ሲ ብፕሪዝም ዝበሃል ወይ ከዓ ዳይመንድ መልክዓ ትመስል ኢሎማ እታ ራእይ ዮሃንስ ዘላ ክንኣትዋ ንጽበያ ዘለና ማለት እዩ። ብኹሉ መነጽር ሲ ብርሃን ማለት እዩ። ሕጂ እንታይ እዩ እግዚኣብሔር ሲ ካብ ከምኡ ቦታስ እንታይ መሪጹ? እሾኽን ተኾርባን ተብቁል ሲ ናብ ምድሪ እንታይ ክገብር ደልዩ መጺኡ መስለኩም? ክቡር ሓሳብ ስለ ዝኾነ። ሕሱር ሓሳብ ተትኸውን የሱስ ኣይምወዓለን። ግን ክቡር ሓሳብ ንመን ኢሉ እዩ ኸ መጺኡ? ንመን ኢሉ መጺኡ? ንሰብ። ነቲ ሓንሳእ ዝወደቐ ሰብሲ ንዘለኣለም ንኸይወድቕ መን ገዲድዎ? ወላ ሓደ። እታ ካልኣይቲ መገዲ ድማ ተገርመኒ ኣብ መብልዒ ማል ምውላድ እዩ። የሱስ ክቡር ሓሳብ ስለ ዝሓሰበ ኣብ እንዳ ነጋውስ ኣይተወልደን። ክውለድ ምኸኣለ ዶ? ኣብቲ ዝበለጸ ንጉስ ዝነበረ ኣብኡ ከይዱ ምስ ተወልደ። ኣብ ምንታይ ግን ተወሊዱ መስለኩም? ኣብ መብልዒ ማል። መብልዒ ማል ማለት ማል ዝበልዓሉ ቦታ፣ ኣብኡ እዩ ተወሊዱ። ብጨርቂ ጠቕሊሎምሲ ካብ ሓደ ድኽነት ዝነበሮም ስድራ እዩ ተወሊዱ። እቲ ሳልሳይ ድማ ዘገርም ስጋ ለቢሱ። መንፈስ ዝነበረሲ እንታይ ገይሩ? ስጋ፣ እቲ ካልኣይ ኣካል ናይ ስላሴ ስጋ ለቢሱ። ስጋ ምልባስ እቲ ዝኸብድ ነገር እንታይ እዩ? እቲ ስጋ ዝለበሶስ እንታይ ይገብር ነይሩ? ኣብቲ ጃልባ ክኸይድ ከሎ ርኢኹሞ ዶ ኣለኹም? ጃልባ እንዳኸደ ከሎስ ማዕበል ምስ መጸሲ እንታይ ኮይኑ መስለኩም? ደኺሙ። ደኺሙ እሞ እንታይ ይብለና? ደቀሰ። እቲ መንፈስ ከሎ ግን ድኻም ዝበሃል ኣይነበሮን። እግዚኣብሔር ይመስገን። ክሳዕ ክንደይ የሐጉሰኩም። ምእንቲ ምንታይ እዩ እዚ ገይርዎ? ክቡር ሓሳብ ክገብር ንዓይን ንዓኻትኩምን ከድሕን ኢሉሲ ስጋ ለቢሱ። ስጋ ኣዳሎኻለይ ኢልዎ። ስጋስ ለቢስዎ። ሓንሳእ ክጸፍዕዎ ከለዉ ስምዖ ነይሩ። እቲ ስጋ ምልባስሲ ከምዚ መሽሙ ከይትቖጽርዎ፣ ከምዚ ፍሉይ ስጋ ሂብዎስ ክህረም ከሎስ ደይስምዖ ዓይነት ስጋ ኣይኮነን። ክሃርምዎ ከለዉ እንዳተሰምዖ፣ ኣብቲ መስቀል እሾኽ ከእትውሉ ከለዉስ እንዳተሰምዖ፣ ምእንታይን ምእንታኹምን ገይርዎ እዚ ስጋ ለቢሱ። እቲ ራብዓይ ነገር ድማ እቲ ዘገርም መወዳእታ ደይብሉ ድማ the cross ወይ ድማ መስቀል። ኣብ መስቀል ዘሕለፍዎ ስቅያት እንታይ ስለ ዝኾነ? ክቡር ሓሳብ ስለ ዝኾነ። ኣብታ መስቀል ክስቀል ከሎሲ እታ ኣዝያ ዝኸበደቶ ሓንቲ እንተ ደኣ ርኢኹማ፣ ኤሎሄ ኤሎሄ ላማ ሰባኽታኒ፣ ምሽ? ኣምላኸይ ኣምላኸይ ንምንታይ ሓዲግካኒ? ንመጀመርታ ግዜ እግዚኣብሔር ኣቦ ተፈላልዮም ዘይፈልጡ ንመጀመርታ ግዜ እግዚኣብሔር ኣቦ ሓጢኣት ናይ ኩሉ ስለ ዝተሰከመ የሱስ እንታይ ገይሩ? ዝባኑ ሂብዎ። ከምኡ ገይሩ ይፈልጥን እግዚኣብሔር ኣቦ ናብ የሱስ። ሽዓ ግን እቲ ሓጢኣት ንምንታይ እዚ ገይርዎ? ክቡር ሓሳብ ስለ ዝኾነ ንዓይን ንዓኻትኩምን ናብ መንግስቲ ኣምላኽ ከእቱ ኢሉ። ኣብታ መስቀል ተገርመኩምሲ፣ ሕጂ ናብ መዝሙር 22 ክንከይድ ኢና እሞ፣ ኣብቲ መስቀል ዝኾነ ኩነታት ዳዊት ከመይ ዓይነት ከም ዝነበረ ገሊጽዎ ኣሎ። እቲ ናይ መስቀል ኩነታት ከምዚኣ ጌራ ትገልጻ ናይ መስቀል ኩነታት የላን ኣብ መጽሓፍ ቅዱስ ማለት እዩ። ዋላ ኢሳያስ 53 እንተሪኢኹማ ከምዛ መዝሙር 22 ጌራ ኣይትገልጻን እያ። ዝረኸቦ ኣብቲ መስቀል የሱስ ማለት እዩ። እታ ቀዳመይቲ ቁጽሪ 1፣ "ኣምላኸይ፣ ኣምላኸይ፣ ስለምንታይ ሓደግካኒ?" እግዚኣብሔር ኣቦ ክሓድጎ ከሎ ተርእየና። "ካብ ምርዳእይን ካብ ቃላት ኣውያተይን ርሑቕ ኢኻ።" የሱስ ክርስቶስ ኣብቲ መስቀል ኣውያት ውሽጡሲ ይስቀ እዩ ነይሩ። ንምንታይ ይመስለኩም? ኣዝዩ ዝጸልኦ ሓጢኣት እዩ ተሰኪሙ። ናይ ሓደ ሰብ ዘይኮነስ ናይ ኩሉ ሰብ ኣብኡ ዓሪፉ ማለት እዩ። ሕራይ። እታ ቁጽሪ 2 ረኣይዋ፣ "ዎ ኣምላኸይ፣ ብመዓልቲ ጠርዕ፣ ንስኻ ግና ኣይትመልስን፣ ብለይቲ እውን ትም ኣይትብልን። ኣታ ብማህሌት እስራኤል እትነብር ንስኻ ቅዱስ ኢኻ" ምስ በለ፣ ኣቦታትና ኣባኻ ተወኪሎም እዮም። ተወኪሎም ንስኻ እውን ኣናገፍካዮም። ኣባኻ እወዩ እሞ ደሓኑ፣ ኣባኻ ተወከሉ እሞ ኣይሓፈሩን። ኣነ ግና ሓሰኻ መላገጺ ሰብ። ካብዚ ጀሚርካ ረኣይዎ። ብህዝቢ እተናዕቀን እየ እምበር ሰብሲ ኣይኮንኩን። ሕጂ ደሓን እዚኣ ክገልጻ እየ። ዝርእዩኒ ዘበለ የባጭውለይ፣ ኣባጭዮምሉ። ኣብ እግዚኣብሔር ይተዓቆብ እስኪ የናግፎ፣ ብሂግዎ እዩ እሞ ንሱ የድሕኖ ኢሎም ርእሶም እናነቕነቑ ከናፍሮም ይርምጥጡለይ ኣለዉ። እስኪ ወዲ ኣምላኽ ትኾንካ፣ እስኪ የሱስ ከም ምዃንካ እንተኾይንካስ፣ እስኪ ኣብ መስቀል ትስቀል ኣለኻ እሞ፣ እስኪ ውረድ እስኪ ካብኡ ደሓን ኢሎም የላግጹሉ። እሱ ግን እቲ ክቡር ሓሳብ ስለ ዝጠመተ፣ ምድሓን ናትና ናተይን ናትኩምን ስለ ዝረኣየ፣ እንታይ ክገብሮም ምኽኣለ ንዖ? እንታይ ምገበሮም የሱስ? ክሰቕሎ ሰብ ምኽኣለ ንየሱስ? እንታይ ምገበሮም? ሽዑ ሽዑ ምቐተሎም ነይሩ። ግን እንታይ ገይሩ? እቲ ክቡር ሓሳብ ጠሚቱ። ደሓር ግና ከም ማህፀን ወላዲት ዘውጻእካኒ፣ ኣብ ኣጥባት እኖይ ብርግኣት ዘዕረፍካኒ ንስኻ ኢኻ። ካብ ማህፀን ወላዲት ኣባኻ ወደቕኩ። ካብ ከርሲ እኖይ ጀሚርካ ንስኻ ኣምላኸይ ኢኻ። ጭንቂ ቀሪቡ ኣሎ፣ ዝሕግዘኒ እውን የልቦን እሞ ካባይ ኣይትርሓቕ ኢልዎ። ብዙሓት ኣረውሕ ከቢቦምኒ፣ ረኣይዋ እዚኣ። ካብዚኣ ጀሚርካሲ ውሽጥኹም እትንከፍ ኢለ እየ ድሓስብ። ብዙሓት እንታይ ኣረውሕ ከቢቦምኒ፣ ብርቱዓት ኣረውሕ ባሳን ኣማእኪሎምኒ። ከምቲ ዝዝረፍን ዝጓዝምን ኣንበሳስ ጎረሮኦም ይኸፍቱለይ ኣለዉ። ኣነ ከም ማይ ፈሰስኩ፣ ብዘሎ ኣዕጽምተይ ተፈላልዩ። ኣይገርመኩምን? ንዓይን ንዓኻትኩም ክቡር ሓሳብ ክገብር እዚ ዋጋ ከፊሉ። ልበይ ከም ስምዒ ኾነ፣ ኣብ ማእከል ኣምዑተይ ከኣ መኸኸ። ሓይለይ ከም ገልዒ ነቒጹ፣ ልሳነይ ኣብ ትንሓገይ ጠቢቑ፣ ናብ መሬት ሞት ኣውዲቕካኒ፣ ኣኽላባት ከቢቦምኒ። ኣኼባ ገበርቲ እከይ ኣማእኪሎምኒ፣ ነእዳወይን ነእጋረይን ሸንኪሮምዎ እዮም እሞ፣ ንኹሉ ኣዕጽምተይ ክቖጽሮ እኽእል እየ። ንሳቶም ይጥምቱን ይዕዘቡን ኣለዉ። ንኽዳውንተይ ይማቐልዎ፣ ንቐሚሸይ እውን ዕጻ የውድቑሉ። ጎይታየ፣ ንስኻ ግና ካባይ ኣይትርሓቕ፣ ንስኻ ሓይለይ ኢኻ፣ ንምርዳእይ ቀልጥፍ ኢሉ። እዚ ዓይነት መከራ ረኺቡ። እንታይ ክገብር? ክቡር ሓሳብ ክገብር። ሕጂ እግዚኣብሔር ንዓና መጸዋዕታ ዘቕርብ ዘሎ፣ ኢየሱስ፣ ኣነ እኳ ክንድዚ ዓይነት ክቡር ገይረ ሓሳብሲ፣ ንስኻትኩም ከ እንታይ ትገብሩ ኣለኹም? ክቡር ሓሳብ ዲኹም ትሓስቡ ዘለኹም ወይስ ሕሱር ሓሳብ? እዚ ናይ ምድራዊ ነገር ቀሊል እዩ ኣሕዋተይ። ሓደ ሓውሲ ጽብቕቲ ገይሩ ገሊጹለይ። ደስ ከኣ ኢላትኒ። ጽቡቕ እዩ። ገዛ ምዕዳግ እግዚኣብሔር ይመስገን ዝሃበና፣ ዝሃበኩም፣ ጎይታ ባረኽኩም። ደስ ዝብለካ በረኸት ናይ ኣምላኽ እዩ። መኪና ምሓዝ ኩሉ ሲ ግን ኢሉኒ ሲ ተኣማኒ ከምኡ ገብር፣ እቲ ዘይኣማኒ ድማ ከምኡ ክገብር ይኽእል እዩ። ፍልልይና ሳዊ ኣይኮነን ኢሉኒ። ኣነ ናትኩም ፍልልይና ኣበይ እንተኢልኩም ኣብቲ ንሓስቦ ክቡር ሓሳብን ኣብቲ ንገብሮ ጽቡቕ ተግባርን እዩ። ሕጂ ኣነ ንስኻትኩምን ካባና ዝህፍትሙ፣ ካባና ዝለዓለ ቦታ ዝተቐመጡ፣ ካባና ኣዝዮም ኣብቲ ላዕሊ ደረጃ ብሃብቲ ዘለዎም ሰባት ኣለዉ። ቢል ጌትስ፣ ዋረን ባፈት፣ ብዙሓት እዮም። ኣምላኽ ግን የለን ዝብሉ ሰባት እዮም። ኣብ መጽሓፍ ቅዱስ እቲ ዝዓሸወ ሰብ መን ኢልዎ? ኣምላኽ የለን ዝብል እዩ። ከምኡ ዓሻ እየ። ናይ መጨረሻ ዓሻ ኣምላኽ የለን ዝብል ሰብ እዩ። ግን ኣብ ዝለዓለ ሃብቲ በጺሖም፣ መካይኖም ትርእይዎን ገዝኦም፣ እሱ ይኮነን ዝፈላለየና ማለት እዩ። ኣየናይ ዝፈላለየና? እቲ ክቡር ሓሳብ ናይ መንግስቲ ኣምላኽ ሓሳብ እዩ። ሕጂ ኣብዚ ዓዲ እታ ዝኸበደት ነገር እምበር ክቡር ሓሳብ ምሕሳብ እዩ። ክንዮ እቲ ሓሳብ ናብ ርእስኻ ወፂኻስ ክንዮ ኣሕዋትካ ምሕሳብ። ኣንቶይ ክዛረብ ከሎስ ሕንቕንቕ ኢልኩም ትኾኑ ኢለ ይሓስብ። እቶም ቆልዑ ናይ ሱዳን ዘለዉ ሲ እንታይ ኢሉ ሰምዒኩማ ዶ ትኾኑ? ክንደይ እዮም ኢልዎም ብቁፅሪ? ንሰማዕኩማ፣ እ? 70 ይኾኑ። ኣብ ሓንቲ ቦታ ሲ ሓንቲ ክፍልስ 70 ሓቀይ? ከማደ? ጠቕላላ ናይቶም ሰብ ካልእ እዩ። ግን ኣብታ ክፍሊ ዝነበሩስ ክንደይ ኢልዋ? 70 ይኾኑ። ኣብ ሓንቲ ሙቐት ኣሎ ተፀቓቒጦም ከዓ ኣዝዩ ይባርኮም እቶም ኣብ ሱዳን ዘለዉ። እንዳምሃሩ ሲ፣ እ? ዩጋንዳ ቃል ሱዳን ደብላ ኣለዎ፣ ዩጋንዳ ክብል እየ። ክምህርዎም ከለዉ ሲ፣ ነቶም ሰባት እንታይ ገይሮሞ? ቀዳሞት ንኽኾኑ ገይሮሞ። እቲ ቀዳማይ ምውፃእ ኣይኮነን ዘገርመን ዘሎ ንዓይ። እቲ ናታቶም ኮሚትመንት ወይ ከዓ እቲ ናታቶም ሙሉእ ተወፋይነት ሓደ ዕላማ ንኽገብሩ፣ ናይ ኣምላኽ ዕላማ ንኽገብሩ ዝጎይዎ ዘለዉ ጉያ እዩ ዘገርመን ዘሎ። ኣብ ሃጌ ተፍርሀኒ ጥቕሲ ኣላ። ኣብዚ ዓዲ መቸም ኣነ ንስኻትኩምን ብጥሜት፣ ጥሜት ናይ ከብዲ ንሽገር ዶ? እ? ዝብላዕ በዚሑናስ ንመርጾ ዝጠፍአና ግዜ ኣሎ። ኣነ ዝስተ ብቐዳማይ ሓስብ ነይረስ ኮካ ዶ ሕሸኒ? ኖ፣ ኖ፣ ኖ። ስፕራይት። ኖ፣ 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 ኖ። ሪኢኹም? ዝብላዕን ዝስተን በዚሑልና ሲ ኣብ ንመርጾ ጠፊእና። ንሳቶም ከዓኒ ዝብላዕን ዝስተን ኸናድዩ ለይትን መዓልትን ይሓልፉ ኣለዉ። ኣብ እስር ቤት ዘለዉ ኣሕዋትና ከምኡ። ክቡር ሓሳብ እምበር ካብ ርእስኻ ወፂኻስ ንኻልኦት ምንባር እዩ። ፍቕሪ ድማ፣ እንታይ ትገብር መስለኩም? ትህብ እያ እምበር ኣይትቕበልን እያ። ወሓዚ ማይ ምሻ ኣሎ። ወሓዚ ማይ ሲ ሱቕ ኢሉ እዩ ዝበካ። ትሕፀብ ተደሊኻ ተሓፂብካ ትወፅእ ኩሉ ግዜ ኣሎ እሱ። ንስኻ ኣይትቦን ኢኻ፣ ማይ ኣይትደፍአሉን ኢኻ ንወሓዚ ማይ። ንሱ ወሃቢ እዩ። ፍቕሪ ድማ ሲ ኢላ እያ ትህብ። ሕጂ ሪኢኹም፣ እዚ እቲ ክቡር ሓሳብ እግዚኣብሔር ደል ዘሎ። ኣብ ሃገርና፣ ኣብ ኢትዮጵያ ኣላ ኣዝየ ዝፈትዋ፣ ኣዝየ ዝፈትዋ ማሕበር እያ። እቲ ሰብኣይ ክምስርታ ከሎ ኣዝየ ዝግረም፣ ብጣዕሚ ኢኻ ዝንእድ፣ ብጣዕሚ ኢኻ ዝሕጎስ ብዛዕባኡ። ሜቄዶንያ ዝብል መን ኣሎ ዝሰምዐ? ሜቄዶንያ ዘገርመኩም ሰብ እዩ። ናይ ማሕበራት ሜቄዶንያ ከምኣተን ዓይነት ለጋሳት ኣብ ሓድሽ ኪዳን ኣይተጠቕሰን። ካልኣይ ቆሮንቶስ ምዕራፍ 8 ኣለዋ። እዚ ሜቄዶንያ ዝበሃል ዝገበረ ሰብሲ ንሰባት ንኽረድእ እዩ እቲ ዕላምኡ። ተማሂሩ እዩ ብዛ ዓዲ፣ ካብዛ ዓዲ ይኸይዱ። ኣብ ኢትዮጵያ ነብር ኣሎ። ዝተፈላለየ ረድኤታት እዩ ዝገብር። መንግስቲ ፈሊጥዎስ ኣብ መንግስቲ ኣትዩስ ክንሕግዘካ ዝብሉ ስነ ጥበበኛታት በሉ ዝሳተፉ ኣብቲ ቦታ ሲ ዘገርም እዩ። ስነ ጥበበኛታት፣ መንግስቲ፣ ዝተፈላለየ ሰብ ካብዛ ዓዲ ዝለኣኽ ናብኡ ከዓ ካልእ ነገር እዩ። እንታይ ሓሲቦም መስለኩም? ክቡር ሓሳብ። እንታይ? ንሰብ ምርዳእ ዝብል ክቡር ሓሳብ መፂኡ ኣብቲ ልቡ። ንዓ ድማ ኩሉ ገዲፉ ኸይዱ። ክቡር ሓሳብ ከምኡ እዩ ዝገብረካ ማለት እዩ። ኣይኽእለካን እዩ። እምቢ ክትብልሲ ይኣብየካ ማለት እዩ። ይሓፅረካ ዓቕሚ፣ ላዕልን ታሕትን ትብል፣ ግን ትዝርጋሕ፣ ነዊሕ ትኸይድ፣ ኣብቲ መወዳእታ ነጥቢ ትበፅሕ ማለት እዩ። ከምኡ እዩ ዝገብረካ ማለት እዩ። ሕጂ ሎማዓንቲ እንታይ ኢሉና ኣሎ ፓስተር መስፍን? ዝሕገዙ ብዙሓት ኣለዉ ነጊርና ኣሎ። ዝርድኡ ብዙሓት ኣለዉ ነጊርና ኣሎ። እቲ ክቡር ሓሳብ ንግበር ማለት እዩ። ካብ ርእስና ወፂናስ ንኻልኦት ንኹን፣ ንኻልኦት ንንበር። ሕጂ ኣነ ርእሰይ ኣውፅኤ ኮንኩን፣ ኣነ ካባኻትኩም ኣዝየ ዝደኸምኩ ሰብ እየ። ግን እግዚኣብሔር ተተዛሪቡ እሞ እንታይ ክገብር ክብል ኣይክእልን እየ ማለት እዩ። ተረዲእኩምኒ? ዝሳቐዩ ብዙሓት እዮም ዘለዉ ኣብ ዝተፈላለየ ኩርናዓት ዓለም። ኤርትራውያን ጥራሕ ኣይንበል፣ ዝኾነ ዓሌት ኣማኒ ጥራሕ ይኹን፣ ኣማኒ ይኹን ዘይኣማኒ ይኹን እንታይ ንኹን፣ ልብናሲ ናይ ረድኤት ኣሕዋት ዘለዎም ሰባት። በዓልቲ ቤተይ ተለ ሰበይተይ ደይ ትብል እብሉን እኒኦም። ሕጂ በዓልቲ ቤተይ ስታይ ትብል፣ ሱዳን ከይዱ ዝመፀ ሰብ ወይ ካልእ ቦታ ከይዱ ዝመፀ ሰብሲ ሓደ ኣይከውንን እዩ ትብለኒ። ኣእምሮኡስ ይልወጥ እዩ። ሚሽነሪ ኮንካ በፂሕካ ምስ መፀኻሲ እቲ ኣብኡ ዘሎ ሸኸሚ፣ እቲ ኣብኡ ዘሎ ሕማቕ ነገር፣ ፅቡቕ ነገር፣ እቲ ኣብኡ ዘሎ ሓገዝ ዝሓተካሲ ኣእምሮኻስ እንታይ ይገብረካ እዩ? በቃ እምበኣር ኣነ እሞ ኣብዚ ዘለኹሲ ንኮምፕሌን ንኽትገብር ከማንሲ፣ ዋ ከመይ ገይረ ኮምፕሌን ክገብር ማዕረ ትብል ኢኻ ትኸውን። ስለዚ ኣነ ንስኻትኩምን ሕጂ እግዚኣብሔር ዝደልያ ዘሎ ክቡር ሓሳብ ክንገብር፣ ክቡር ሓሳብ ክንሓስብ። እቲ ትፈልጥዎ እንዲኹም ናይ ሰብ ነገር፣ እቲ ቀሊል ዝኾነ ሓሳባት ግድፍ ኣቢልናስ ናብቲ ዝረዘነ ሓሳብ ክንኣቱ። ከምዚ በዓል መቄዶንያ ዝበሃል ዘሎ ሕጂ፣ ከም ካልኦት ናይ ረድኤት ግሩፕ ዘለዉ። ኣብ ኢትዮጵያ ኺድ ምስ በልኩም ሓደ ሰብ ኣሎ፣ ብጣዕሚ ዝገርመኒ። ዝተጸለሉ ሰባት ሲ እንዳኣረየ ይኣርዮም። መገዲ ኸይዱ ዝተጸለለ ሰባት የናዲ እሞ የዕቑቦም፣ ይሓጽቦም። ምስኣቶም ካልእ ሰብ ክመጽእ ከሎ ይሰምዑኻን እዮም። ምስኦም ባእሲ ኢኻ። ንሱ ክመጽእ ከሎ ክዛረቡ ከለዉ ግን ይሰምዑ። ምኽንያቱ ካብ ልቢ ንሱ ዝራኸብ ዘሎ ምስኦም። ዝተሸገሩ ሰባት ዝረድኡ ብዙሓት ኣለዉ። ኦፐን ዶርስ መን ኣሎ ዝፈልጦም? ብዙሓት ሰባት፣ ብዙሓት። ሕጂ ኣነ ንስኻትኩምስ ናብኡ ጽፍሒ ክንሰግር ደሊ ኣሎ እግዚኣብሔር። ኣብዚኣ ሞይቕና ጥራሕ ምኻድ ጥዕምቲ እያ። ረዲእኩምኒ? ግን ካብኡስ ክንወፅእ፣ ወፂናስ ገለ ክንገብር፣ ኢምፓክት ክንገብር ኣብ ሕብረተሰብሲ ገለ ሰባት እዚኣቶምስ ሓሊፎም፣ ከምዚ ገይሮም ሓሊፎም ንበሃል ሰባት ክንከውን ይደሊ እግዚኣብሔር። ካብ ዓቕምና ንላዕሊ እግዚኣብሔር እንታይ ይገብረናን እዩ? ኣይሓተናን እዩ። እተን ማሕበራት መቄዶንያ ግን እንታይ እዩ ዝብለና? ዓቕሞምን ልዕሊ ዓቕሞምን ይዝርግሑ ነይሮም። እዛ ማሕበር መድኃኔ ዓለም ቤተ ክርስቲያን እግዚኣብሔር ይዛረበና ኣሎ ሎሚ ማለት እዩ። ከም ሓደራ እውን ይህበና ኣሎ። ኣነ ንስኻትኩም ጽባሕ ክንሓልፍ ኢና፣ ክንከይድ ኢና። ብድሕሬና እውን ክመፁ እዮም ካልኦት። ምሽ ቅድሚ ምኻድና ግንሲ ገለ ነገር ክቡር ሓሳብ ንግበር። ክቡር ሓሳብ ጌርናስ ንሕለፍ ይብል ኣሎ እግዚኣብሔር። ክቡር ሰብ ክቡር ሓሳብ ይሓስብ። ዳሕር ከ እንታይ ኢሉ? ኣብ ክቡር ነገር ድማ ይጸንዕ። እስከ ምሳይ በልዋ። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ድማ ይጸንዕ። ሕጂ እንደገና እስከ ዓው ኢልና፣ ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከዓ ይጸንዕ። እግዚኣብሔር ይባረኽኩም። ኢየሱስ ክርስቶስ ጎይታ እዩ።